ሓምለዋይ ኣሰር ካብ መበገሲኡ ክሳብ ህዝባዊ ዋንነቱ። ኣብ ሓንቲ ጸሓይ ብሚልዮናት ዝቑጸር ህዝቢ መጋፍያን መኹዐትን ሒዙ ናብ ኣኽራናትን ሽንጥሮታትን እንትውሕዝ ዓለም ተገሪማ ሪኣቶ እያ። ድኽነትን ድርቅን ብኣግራብ ምክልኻል ይከኣል ድዩ ንዝብል ናይ ብዙሓት ጥርጣረ ኢትዮጵያውያን ኣብ ዝሓለፉ 7 ዓመታት ብተግባር ጭቡጥ ምላሽ ሂቦምሉ ኣለዉ። ሕዚ ድማ ወፍሪ ሓምለዋይ ኣሰር 2018 ዓመተ ምህረት ብዕሊ ዝጅመረሉ ግዘ ንርከብ። ንምዃኑ ኣብ ዝሓለፉ 7 ዓመታት ካብ 2011 ክሳብ 2017 ዓመተ ምህረት ዝነበረ ጉዕዞ ሓምለዋይ ኣሰር እንታይ ይመስል? እዚ ምልዕዓል ስራሕ ሓለዋ ከባብን ተኸላ ፈልስን ጥራሕ ድዩስ ለውጢ ኣተሓሳስባን ኢኮኖምን? ዓለም ለኻዊ ምዝባዕ ኩነታት ኣየርን ወሰኽ መጠን ዋዕን ኣብ ህልውና ወዲ ሰብ ብዝለዓለ ኩነታት ኣብ ዘንጸላለበሉ ኣብዚ ዘበን ኢትዮጵያ ዕድላን ዕድል ዓለምን ንምቕያር ታሪኻዊ ስጉምቲ ጀሚራ ኣላ። ኣብ 2011 ዓመተ ምህረት ብመበገሲ ሓሳብ ቀዳማይ ሚኒስትር ዶክተር ኣብይ ኣሕመድ ዝተጀመረ ሓምለዋይ ኣሰር ሃገራዊ ምልዕዓል ተግባር ምትካል ፈልሲ ጥራሕ ኣይኮነን። እዚ መርሃ ግብሪ ኢትዮጵያውያን ተፈጥሮ ብምክንኻን ምፍራይነት ሕርሻ ብምዝያድን ሓዱሽ ተረኽ ብልጽግና ብሓባር ምህናጽ ከም ዝኽእሉ ዘርኣየሉ ሃገራዊ ምልዕዓል እዩ። እዚ ዓብዪ ምልዕዓል ቅድሚ ምእታዉ ዝነበረ ታሪኽ ዘሐጉስ ኣይነበርን። ሽፋን ኣግራብ ሃገርና ብዝለዓለ ኩነታት ምንቁልቋሉ፣ ዘፈር ሕርሻን ማክሮ ኢኮኖሚን ንለውጢ ኩነታት ኣየር ኣዝዩ ተቓላዓይ ክኸውን ገይርዎ ነይሩ። ሕርሻ ብዘላቕነት ንምድጋፍን ጽልዋታት ለውጢ ኩነታት ኣየር ንምምካት ምልማዕ ኣግራብ ጉዳይ ሞትን ህይወትን ምዃኑ ዝተረድኡ ቀዳማይ ሚኒስትር ኣብይ ኣሕመድ ኣብ 2011 ዓመተ ምህረት እዋን ክረምቲ ፈላማይ መርሃ ግብሪ ሓምለዋይ ኣሰር ብዕሊ ኣጀሚሮም። እቲ ናይ 2011 ምንቅስቓስ ሓምለዋይ ኣሰርና ነንብር ብዝብል ብርቱዕ ሃገራዊ ጻውዒት ብዕሊ ተበሲሩ። ኣብዚ ቀዳማይ ዓመት ኢትዮጵያውያን ኣብ ሓንቲ ጸሓይ ጥራሕ ልዕሊ 350 ሚልዮን ፈልስታት ብምትካል ሓዱሽ ታሪኽ ክብረ ወሰን ዓለም ብሓድሽ መልክዕ ጽሒፎም። ኣብቲ እዋን ቀዳማይ ሚኒስትር ዶክተር ኣብይ ኣሕመድ ዘመሓላለፍዎ መልእኽቲ ናይዚ ምንቅስቓስ ራእይ ከምዚ ክብሉ ኣመላኺቶም ነይሮም። ናይ ሎሚ ተግባርና ካብ ድኽነት ኣውፂእና እንድርብየሉ፣ ንደቅና ሓምለዋይን ዝማዕበለትን ኢትዮጵያ እነውርሰሉ ዓብዪ ምዕራፍ እዩ። ተኽሊ ምትካል ማለት ህይወት ምትካል ማለት እዩ። መርሃ ግብሪ ሓምለዋይ ኣሰር 2012 ዓመተ ምህረት ኣብ ፈተና ዝበቖለ ጽንዓት እዩ ማለት ይከኣል። ዓለም ብለበዳ ኮቪድ-19 ተሸቢራ፣ ወዲ ሰብ ኩሉ ኣብ ገዝኡ ኣብ ዝተወሸበሉ 2012 ዓመተ ምህረት ኢትዮጵያ ግን ንድሕሪት ኣየንሰሓበትን። ሓምለዋይ ኣሰርና ንጽባሕ ወለዶ ብዝብል መሪሕ ሓሳብ ርሕቐት ብምሕላው 5 ቢልዮን ፈልስታት ተተኺሎም። ጽንዓት እዚ ህዝቢ ዝነኣዱ ቀዳማይ ሚኒስትር ኣብይ ኣሕመድ ሚዛን ተፈጥሮ ምሕላው ባዕሉ ሓደ መንገዲ መከላኸሊ ምዃኑ ብምዝኽኻር ከምዚ በሉ። ኢትዮጵያውያን ፈተናታት እናመከትና ሃገር ካብ ምህናጽ ንድሕሪት ኣይንብልን። ምልዕዓል ሓምለዋይ ኣሰር 2013 ዓመተ ምህረት ድማ ብጻውዒት ህብረ ብሔራዊ ሓድነት ይዝከር። መሪሕ ሓሳቡ ንዑ ንኢትዮጵያ ሓምለዋይ ነልብስ ዝብል ሃገራዊ ጻውዒት ነይሩ። ኣብቲ ዓመት ልዕሊ 6.8 ቢልዮን ፈልስታት ገጸ ምድሪ እዛ ሃገር ኣልበስዋ። እዚ ምልዕዓል ተሳትፎ ኩሉ ዜጋ ዝሓትት ምዃኑ እቶም ቀዳማይ ሚኒስትር እንተረድኡ፣ ኩሎም ፓርትታት ፖለቲካ፣ ኣቦታት ሃይማኖት፣ መማህራንን ተምሃሮን ተወሳኺ ጻዕሪ ብምግባር ነዚ ሕልሚ እዚ ንኸዕውቱ፣ ትማሊ መልክዕ ኢትዮጵያ እዚ ኣይነበረን፣ ጽባሕ እውን መልክዕ ኢትዮጵያ ከምዚ ክኸውን እዩ እቲ ትልምን ሓሳብን ክብሉ ጻውዒት ኣቕረቡ። ሓምለዋይ ኣሰር 2014 ዓመተ ምህረት ድማ ጻዕሪ ዝሓለፉ ዓመታት ብስራት ዝተጓውሐሉ ነይሩ። ኣብ ታሪኽ ሃገርና ቃላይ ዝኣክል ዓብዪ ኣካል ማይ ክደርቕ ከም ዝኽእል ርኢና። ዝሰንበድናሉ ቃላይ ሃራማያ ክምለስ ከም ዝኽእል ማይ ሒዙ ምልክት ዘርኣየሉ ዓመት ነይሩ። ካብዚ ብምብጋስ ድማ መሪሕ ቃል እቲ ምልዕዓል ኣሰርና ንደቅና ዝብል ኾነ። ተመክሮ ዝሓለፉ ዓመታት ዝተተሓዘሉ ብምዃኑ እውን በዝሒ ዝተተኸለ ፈልሲ ልዕሊ 7.2 ቢልዮን በፂሑ። ቀዳማይ ሚኒስትር ኣብይ ኣሕመድ ኣብ ሃረር ተረኺቦም ተፀዋራይነት ስራሕ እቲ ህዝቢ እንዳነኣዱ ከምዚ በሉ። ዝጠፍኡ ቃላያትና ክምለሱ፣ ሓምለዎት ኣልባሳትና ንክምለሱ፣ ምፍራይነት ንኽዓቢ ሓምለዋይ ኣሰር ኣዝዩ ወሳኒ እዩ። ብ2015 ዓመተ ምህረት ዝተተኸሉ ፈልስታት ካብ ጽላል እምነት ብተወሳኺ ፍልፍል እቶት ክኾኑ ይግባእ ዝብል ኣተሓሳስባ ብተግባር ዝተተርጎመሉ እዩ። ኣብዚ ዓመት ንጽባሕ ሎሚ ንትከል ብዝብል መሪሕ ቃል 7.5 ቢልዮን ፈልስታት እንትትከሉ፣ ቀንዲ ጠመትኡ ብኣግሮ ፎረስትሪ ወይ ድማ ኣብ ውሕስነት ምግቢ ነይሩ። ንምግቢ ዝኾኑ ከም ኣፕል፣ ኣቮካዶ፣ ኣራንሽን ፓፓየን ዝበሉ ተኽልታት ፍራምረታት ብበዝሒ ተተኸሉ። ኢትዮጵያውያን እውን ብምድላው ፈልሲ ኣቮካዶ ካብ ኣፍሪካ ካልኣይ ደረጃ ሓዘት። ዘላቕነት እቲ ምልዕዓል ኣመልኪቶም እቶም ቀዳማይ ሚኒስትር ከምዚ ክብሉ ገሊጾምዎም። እዚ ስራሕ ካብ እዋናዊ ፍልልያት ፖለቲካ ንላዕሊ ዝኾነን ንቐጻሊ ወለዶ ዝመሓላለፍ ዓብዪ ሓድጊ እዩ። ሓምለዋይ ኣሰር ጽባቐ ሃገርና ጥራይ ዘይኮነስ ንምዕባለ ሃገር መሰረት ዘንብር ጉዳይ ህልውና እዩ። 2016 ዓመተ ምህረት ሃገራዊ ህልውና ንምጽናዕ ቃል ኪዳን ዝኣተናሉ እዩ። ሻድሻይ ዓመት እንትትከል ሃገር ዘጽንዕ ወለዶ ብዝብል መሪሕ ቃል ኣዝዩ ደሚቑ። ኣብዚ ዓመት ልዕሊ 7.5 ቢልዮን ፈልስታት ዝተተኽለ እንትኸውን፣ ኣብ ሓንቲ ፀሓይ ጥራሕ ልዕሊ 600 ሚልዮን ፈልሲ ብምትካል ታሪኽ ተመዝጊቡ። ቀዳማይ ሚኒስትር ዶክተር ኣብይ ኣሕመድ ነዚ ዓብዪ ውጥን ምስ ህልውና ሃገር ብምትእስሳር ብርቱዕ መልእኽቲ ኣመሓላሊፎም። ምትካል ፈልሲ ግቡእነት ዜግነት ጥራሕ ዘይኮነስ ጉዳይ ምጽናዕ ህልውና ሃገርና እዩ። እንትትከል ሃገርና ፈጺማ ኣይትወድቕን፣ ወለዶ እውን ጸኒዑ ጠጠው ይብል። 2017 ዓመተ ምህረት ድማ ብራኸ ዓወት ካልኣይ ምዕራፍ ዝተመዝገበሉ እዩ። ሓምለዋይ ኣሰርና ንምዕባለና ብዝብል መሪሕ ቃል ብትልሚ ዝተተሓዘ ተኸላ ፈልሲ ልዕሊ 8 ቢልዮን ፈልሲ ብዓወት ተሳሊጡ እዩ። እቲ ዓወት ካልኣይ ምዕራፍ ኣብ ዝሓለፉ ሸውዓተ ዓመታት ዝገበርናዮ ጉዕዞ ኢትዮጵያ ብባዕላ ዓቕሚ ተኣምር ክትፈጥር ከም ትኽእል መርኣያ እዩ ብምባል እቶም ቀዳማይ ሚኒስትር ዝተዛረብሉ እዩ። እዚ ታሪኻዊ መሰረት እዩ እምበኣር ናብ 2018 ዓመተ ምህረት ሓዱሽ ዘሳገረና። ትማሊ ዘርእየና ሎሚ ቦቒሉ ጽባሕ ድማ ንወለዶ ዝተርፍ ኣሰር ብልጽግና ኮይኑ ክቕጽል እዩ። እዚ ጉዕዞ ዓመታት ኣብ ምድሪ ኢትዮጵያ ሰለስተ ዓበይቲ ለውጥታት ኣመዝጊበሎም። እቲ ፈላማይ ውጽኢት ለውጢ ከባብን ኩነታት ኣየርን እዩ። ዝርግሐ ኣግራብ ሃገርና ካብ ዝነበሮ ኣዝዩ ዘተሓሳስብን ትሑት ብርክን ብምሕዋይ ልዕሊ 23 ሚእታዊ በጺሑ እዩ። ብሚልዮን ሄክታር ዝቑጸር ዝባደመ መሬት ብምሕዋዩ መጠን ማይ ከርስ ምድሪ ወሲኹ ኣሎ። ምጉሕጓሕ ሓመድ ብምንካዩ ንግድብ ህዳሴ ኢትዮጵያ ሓዊሱ ካልኦት ግድባት ውሕጅ ብዘዋህለሎ ሓመድ ከይመልኦ ዓብዪ መከላኸሊ ኮይኑ እዩ። ካልኣይ ውጽኢት ሓምለዋይ ኣሰር ምስ ኢኮኖሚ ተረባሕነት ወይ ውሕስና ምግቢ ዝተኣሳሰር እዩ። ኣብቲ ምልዕዓል ካብቲ ስሩዕ ዝተኸላ ፈልሲ ብተወሳኺ ከም ኣቮካዶ፣ ፓፓየ፣ ማንጎን ኣፕልን ዝበሉ ፈልስታት ፍራምረ ብስፍሓት ተተኺሎም እዮም። እዚ ንሓረስቶት ካብ ጽግዕተኛ ዕዳጋ ወጻኢ ካብ ምንጋፍ ሓሊፉ ንዕዳጋ ወጻኢ በሪ ከፊቱ ንመናእሰያት እውን ዕድል ስራሕ ብሰፊሑ ፈጢሩሎም። እቲ ሳልሳይ ሓምለዋይ ኣሰር ናይ ኣተሓሳስባን ሓበራዊ ምትእስሳርን ኣምጺኡ እዩ። እቲ መርሃ ግብሪ ካብ ኣፈላላይ ፖለቲካ፣ ብሄርን ሃይማኖትን ወጻኢ ብሚልዮናት ዝቑጸሩ ኢትዮጵያውያን ኣብ ሓደ ዕላማ ዘተሓባበረ ሃገራዊ ፕሮጀክት ኮይኑ እዩ። ዜጋታት ኣብ ልዕሊ ዕቀባ ተፈጥሮ ዘለዎም ኣረኣእያ ተቐይሩ እዩ። እንትትከል ሃገር ኣይትወድቕን ዝብል ስነ ልቦና ተሃኒጹ እዩ። ሰነድ ኢኒሼቲቭ ሓምለዋይ ኣሰር ኢትዮጵያ ካብ 2011 ክሳብ 2017 ዓመተ ምህረት ዝገበሮ ጉዕዞ ሸውዓተ ዓመታት ምስሊ ኢትዮጵያ ካብ መሰረቱ ዝቐየረ ታሪኻዊ ፍጻመ እዩ። እዚ ምንቅስቓስ እዚ ብጥንታዊ ኣገላልጻ ስምና ወርቅ ኢትዮጵያውያን ክትርጎም ይኽእል እዩ። ነዚ ምንቅስቓስ ስምና ወርቅን ኢልና ክነጠቓልሎ ንኽእል ኢና። እቲ ስሙ ኣብ መሬትን ዝተተኸለን ኣብ ኣኽራናት ዝለምለመን ኣካላዊ ፈልሲ ክኸውን ከሎ፣ እቲ ወርቂ ድማ ኢትዮጵያውያን ተሓባቢሮምን ብሓደ ኮይኖምን ከምጽእዎ ዝኽእሉ ሃገራዊ ጽንዓት፣ ቀጻልነት ትውልድን ካብ ጽግዕተኛ ሓገዝ ወጻኢ ሙሉእ ብሙሉእ ዘናግፍ ሽኻል እዩ። ቀዳማይ ሚኒስትር ዶክተር ኣብይ ኣሕመድ ብዝገበርዎ ተኸታተልቲ ጎስጓሳትን መሪሕነትን፣ እቲ ወፍሪ ካብ ተኸላ ኣግራብ ሓሊፉ ወፍሪን መሳርሒ ስግግርን ቁጠባ ምሕያል፣ ዲፕሎማስያዊ ዓቕምን ፍልፍል ሃገራዊ ኩርዓትን ኮይኑ ኣሎ። ሕዚ ኣብ ድሮ 2018 ዓመተ ምህረት ጠጠው ኢልና ንድሕሪት ክንጥምት ከለና፣ ዘርኣናዮ ዓወታት ህዳሰ ትማሊ ሎሚ ብትረት ምስራሕና ንመጻኢ ወለዶ ብኽብሪ ምስጋር ዘኽእል ህያው ታሪኽ ምጽሓፍና እዩ። ኣብ መጻኢ እውን ነቶም ዝተተኸሉ ኣግራባት ብንቕሓት ብምክንኻን ናብ ምህርቲ ብምቕያርን ዝጀመርናዮ ኩለመዳያዊ ጉዕዞ ምዕባለ ኣብ ዘይናወጽ ሰረት ከውሒ ክትከል እዩ። ሰነድ ሓምለዋይ ኣሰር ኢትዮጵያ ንመጻኢ ወለዶ ዝሰጋገር ህያው ታሪኽ እዩ።